እቲ ፊልምና ዝጅምር ኣብ ኮሎምቢያ ውሽጢ እንትኸውን ናይቲ ቦታ ነበርቲ ከም ዝተለመደ ናይ መዓልቲ እንጀረኦም እናሰርሑ ይጸንሑ። ናይቲ ቤልኩ ህንፃ ውሽጢ ዝተዓጠቑ ፌደራል ናይቶም ሰራሕተኛታት መኪንኦም መለለዪ ካርዶምን ብጥብቂ እናፈተሹ እንትኾኑ ናይቲ ትካል ዋና ስራሕ መካየዲ ቤሪ ንባዕሉ መለለዪ ካርዲ ብምሕታቱ ተደናጊርዎ እዩ። ካብዚ ብኣንጻር ድማ እንግሊዝኛ ዝተናገረ ካልእ ሰብ እውን ናብ ገዝኡ ይልእኽዎ። ኣጥብቖም ምፍታሽ ካብ ዝጀመሩ ንድሓር ሰራሕተኛታት ናብ ውሽጢ ኣትዮም ስርሖም ንምስራሕ ይዳለዉ። ዘይፈለጥዎ ነገር ግን በቢክፍሉ ዋላ ኣብ ሽቓቕ ዲኒ ናብ ቤልኩ ዝመፀት ሓዳሽ ሰራሕተኛ እንትኸውን ስለ እቲ ትካል ስለ ብድሕሪት ርእሳ ዝተበከለ ቺብ የብራህርህላ። ናይቲ ቺብ ጥቕሚ ሃንደበት ዋላ ተተዓፊና ንኽትርከብ ከም ዝሕግዛ ይነግራ። ናይ ቤልኩ ትካል ናይ ዓለም ኩሉ ትካል እንትኸውን ኣሜሪካውያን መንነት ዘለዎም ሰባት ጥራሕ እዩ ዝቖፅር። ብኻልእ ጎኒ ናይቲ ቢሮኦም መፍርሒ ባህሪ ዘለዎ ወንድል ብተደጋጋሚ ጽብቕቲ ናብ ዝኾነት ሊያንድራ ዓይኑ ይተክል። ሊያንድራ ጠጠው ንከብል ዋላ ተነገረቶ ጠጠው ከብል ኣይከኣለን። ካብ ዝተወሰኑ ጻንሒት ንድሓር ማይክ ዝበሃል ሳይለንት ሰራሕተኛ ድማ ናብኣ ይመጽእ። ክልቲኦም ምስዕዓም ይጅምሩ። ግን ከዓ ኣብ ማእኸል ጠጠው ብምባል ምስ በዓል ገዛኣ ዝተፋትሐትሉ ኣብ ቀረባ ብምዃኑ ኩሉ ነገር ንኸይሽኩል ትነግሮ። ብድሕሪኡ ማይክ ናብ ዋና ሓላፊኡ ተሪ ክፍሊ ይኣቱ እሞ ውሑዳት ሰባት ጥራሕ ናብ ስራሕ ዝመፁ ንምንታይ ከም ዝኾነ ይሓቶ። ቴሪ ግን ናይቲ ዓዲ ተወለድቲ ናብ ገዝኦም ከም ዝተለኣኹ ይነግሮ። ዝተደናገሮ ማይክ ናብ ክፍሉ ይምለስ እሞ ናብቲ ህንፅኦም ናብ ታሕቲ ዘሎ መኻዝኖ ኣትኹሩ ይርኢ። ነቲ ሓለዋ ሓላፊ ኢቫን ይድውለሉ እሞ ዝፍጠር ዘሎ ነገር ተሓተተውን ንሱ ንባዕሉ ዝፈልጦ ነገር ምንም ከም ዘይብሉ ይነግሮ። ኣብቲ ናይ ረድኦም ርክብ ማእኸል ምስጢራዊ ዝኾነ ድምፂ ምዝራብ ይጅምር። እቲ ድምፂ ምስራሕ ጠጠው ንከብሉ ብምእዛዝ ኣብቲ ህንፃ ውሽጢ 80 ሰብ ከም ዘለውን መብዛሕትኦም ኣብ 8 ሰዓት ውሽጢ ከም ዝሞቱ ይዛረብ። እዚ ዝኸውን ድማ ዝወሃቦም ትእዛዝ እንተኣኽቢሮም እዩ። እቲ ትእዛዝ ድማ ኣብ 30 ደቂቓ ውሽጢ 2 ሰራሕተኛ መቕታል ይኸውን። ተዘይኮይኑ ግን ክፃወርዎ ዘይኽእል ፍርዲ ይፍረዶም። እቶም ሰራሕተኛታት እዚ ምስ ሰምዑ ምጥራዕ ይጅምሩ። ኣብቲ ትካል ውሽጢ ዘሎ ኔትወርክ ምቁራፁ እንትሰምዑ ድማ ዝገደደ ምጭንናቕ ይጅምሩ። ማይክ ብዝተረጋግዐ መንፈስ ነቶም በሪታት ንኽቕልፉ ሓሳብ የምጽእ። እዚ ኣብ ዝግበረሉ ሰዓት ግን ኣብ ደገ ዘለዉ ሰራዊት እቲ መውፅኢ በሪ ኩሉ ይዓጽውዎ። ኣብቲ ሰዓት ንሱ እቶም ሰራሕተኛታት እቲ ምፍርራሕ ሓቂ ከም ዝኾነ የረጋግጹ። ኩሎም ኣብ ዝጠርዕሉ ሰዓት ማይክ ብዝተረጋግዐ መንፈስ ነቶም ጽገና በዓል ሞያታት በድንሎንን ነቲ ሓፅን ብመበየዶኦም ንኸም ክኽወ ይእዝዞም። ግን ከዓ እዚ ንምግባር እቶም በሪታት ዋላ ኣይተጐድኡን። ዝተወሰኑ ሰራሕተኛታት ኣብ ደገ ዘለዎ ሓገዝ ንምሕታት ናብቲ ፎቅ ባልኮን ይኸዱ። ኣብ ታሕቲ ከዓ ናይቲ ትካል ስራሕ መካየዲ ዝኾነ ሰብ ናቀለዶም ከም ዝኸውን ብምንጋር ከጸናንዖም ይፍትን። ማይክ ግን ዝፍጠር ዘሎ ነገር ሓቂ ከም ዝኾነ ተረዲእዎ እዩ። ናይ ኔትወርኮም ምቁራጽ እቶም ሰራዊት ብምዕጣቖምን እቶም በርታት እውን ብምቑላፎምን ከቢድ ዝኾነ ሓደጋ ከም ዘጋጥሞም ዘሎ ይርዳእ። ኣብቲ ባልኮን ውሽጢ ሓንቲ ሰራሕተኛ ኣብ ናይ ሓለዋ ክፍሊ ውሽጢ ሰራዊት ምህላው ትርኢ እሞ እቶም ሰራሕተኛታት ብሓባር ብምዃን ነቲ ወታደር ሓገዝ ንክሓትዎ ትነግሮም። እቲ ወታደር እውን ድምፆም ሰሚዑ ናብ ላዕላይ ይርኢ። ግን ከዓ ምንም ከም ዘይፈለጠ ብምምሳል ኣቕሊል ኣቢሉ ይሪኦ። ካብ ማእኸሎም ማርዲ ዝበሃል ሰራሕተኛ ኩሉ ነገር ናይ ርእሲ ፀወታ ምዃኑ ይነግሮም። በዚ እውን ኣብ ላዕሊ ዝነበሩ ሰባት ኩሎም ንክረጋግዑ ይገብሮም። ግን ከዓ ተዛሪቡ ምስ ወደአ ናይ ሓንቲ ሰበይቲ ርእሳ ይፍንድእ። ቀፂሉ እውን ብተመሳሳሊ 3 ሰባት ህይወቶም ይሓልፉ። እቶም ሰራሕተኛታት ዝኾነ ሰብ ዝትኩሰሎም ከም ዝኾነ እዮም ዘረጋገጹ። በዚ እውን ኩሎም መሕብኢ ቦታ ይእልሹ። ተኽሲ ጠጠው ካብ ዝበለ ንድሓር ቤሪ ነቶም ሬሳታት ንምጽራይ ይኸይድ። ኣብቲ ሰዓት እሱ እውን ናይቲ ምፍንዳእ ጥይት ከም ዘይኮነ የረጋግጽ። ማይክ እውን ናብኡ ብምጽጋዕ ዝተቐበረሎም ቺፕ ከም ዝኾነ ይርዳእ። ኣብ ዓብዪ ሽግር ምዃኖም እንትርዳእ ናብ ጽሬት ክፍሊ ብምእታው ነቲ ገዛ ብምዕጻው ነቲ ቺፕ ብኻራ ንምውፃእ ይፍትን።
ኣብቲ ሰዓት እሱ ግን ኣብ ሬድዮ ዝነበረ ድምፂ የቋርጽ እሞ ኣብ 10 ደቂቓ ውሽጢ ጠጠው ተዘየቢሉ ናቱ ርእሱ እውን ከም ዘፈንድኦ የጠንቅቆ። ኣብቲ ሰዓት እሱ ግን ማይክ እዚ ምስ ሰምዐ ትእዛዙ የኽብር። ብኻልእ ጎኒ ኣብቲ መንደቕ ዝነበሩ ገመዳት ካብ ዘልዕሎም ንድሓር እቶም ሰራሕተኛታት በቢክፍሉ ካሜራታት ከም ዝተገጠመ ይርእይዎ። ቢሊ ናብ ዝተሓበአትሉ ውሽጢ መሬት ቢሊን ሎኒን ናይቲ ኣየር መእተዊ ንምጽጋን ይኸዱ። BDA ሲንፋን ናረኣየ እንትኸውን ኣብቲ ሬድዮ ዝነበረ ድምፂ ደጊሙ ምዝራብ ይጅምር እሞ እቲ ጸወታ ናይ ብሓቂ ምዃኑ ይናገር። ዋላ ሓደ ሰብ ነቲ ካሜራ ምብልሻው እውን ነቲ ቺብ እውን ምንቃል ኣይኽእልን። እቲ ድምፂ ቀፂሉ 30 ሰባት ንክቐትሉ 2 ሰዓት ጥራሕ እዩ ሂብዎም። ተዘይኮይኑ ግን ናይ 60 ሰባት ርእሲ ከም ዝፍንድእ ይዛረቦም። እዚ ምስ ሰምዑ ሰራሕተኛታት ብምልኦም ምጭንናቕ ይጅምሩ። እቲ ድምፂ ጠጠው ምስ በለ ዊንዴልን ዝተወሰኑ ሰራሕተኛታትን ካብ ካፊኦም ካራታት ምእካብ ይጅምሩ። እቶም ካልኦት ድማ ጸጥ ናብ ዝበለ ቦታ ንምሕባእ ይኸዱ። ቤዱ ኣብቲ መሬት ውሽጢ ሎኒ ንምርግጋዕ ይፍትን። ብዘደንግጽ ኩነታት ግን ግንባሩ ወቂዕዎ ህይወቱ የስእኖ። ሎኒ ብቐጻሊ ተሓቢኣ ቤሪ እንትርእያ ንዓኣ ንምቕታል እውን ይለዓል። ግን ከዓ ተመሊሳ ብምክርኻራ ንባዕሉ ደርብያ ትቐትሎ። ናብ ላዕሊ እንትምለስ ቤሪ ወንደል ኒሄርን ናይ ምቕታሉ መማረፂ ንሓሰቡ ይጸንሑ። ግን ከዓ ዝተረፉ ሰራሕተኛታት ኣብ ሓሳቡ ኣይተስማዕምዑን። ቤዚ እውን ሊያንድራ ሓደ ሓሳብ ይመጽእ። ኣብቲ ናይ ፎቅ ርእሲ ባነር ምስ ቃል እንትኸውን እዚ ንምግባር እውን ሊያንድራን ማይክን ከም ቀለምን ገመድን ፕላስቲክን ብምእካብ ናብ ሊፍት የምርሑ። ናብ ላዕሊ ኣብ ዝበጽሉ ሰዓት ማይክን ሊያንድራን ኤቨንን ቤሪ ነቲ በሪ ንምቕላጥ ናፈተነ ይረኽብዎ። ክንቕጻዒና ኢሉ ብምፍራሑ ማይክ ጠጠው ንከብል ይሓቶ። ግን ከዓ በዓል ቤሪ ነቲ ቁልፊ ንምቕላጥ ይቕጽሉ። ማይክ ብሕርቃን ሽጉጥ የውፅእ እሞ ናብቲ ሲሊንደር ብምትኳስ ምስ ጉጅልኡ ናብቲ ናይ ፎቅ ርእሲ ይኸዱ። ብቐጻሊ ትርኢትና ማርዲ ቢቶም ማይ ምኽንያት ኣብ ጭንቀት ኣትዮም ምዃኖም ብምእማን ምፍሳስ ይጅምር። ናብቲ ፎቅ ርእሲ እንትንምለስ ማይክን መሓዙትን ተዓጊትና ብምባል ባነር ንምስቃል ይፍትኑ። ግን ከዓ ኣብቲ መሬት ዝነበሩ ወታደራት ናብኦም ምትኳስ ይጅምሩ። በዚ ምኽንያት እውን እቶም ጉጅለ ምፍታኖም የቋርጹ። ማይክ ናብ ደረጃኦም እንትምለሱ ኒሊያንድራ ናይ ሰብ ምርምር ዝገብሩ ከም ዘለዉ ይነግራ። ዝኾነ ሰብ እውን ካብኦም ሓበሬታ ንምድላው ናፈተነ እዩ ብምባል ይነግራ። በቲ ሰዓት ንሱ ቤሪ ካብዚ መጽኡ ዘይበሃል ንማይክ ርእሱ ወቑዑ ይድርብዮ። ዌንዴል ንኤቨን ካራሓፍ ብምባል ናይ መሳርሒታት ስቶር መፍትሒ ንክህቦ ይእዝዞ። ኤቨን ግን መፍትሒኡ ካብ ምሃብ ዕጫ ነቶም መፍትሒ ናብ ታሕቲ ይድርብዮም። በዚ ምኽንያት ዝሓረቐ ወንዴል እስካዕ ዝመውት ብኻራ ይወግኦ። ነቶም መፍትሒ ካብ ዘለዓሎም ንድሓር ቤሪ ናይ ተተኮስቲ ስቶር ብምኽፋት ነቶም ጉጅለታት ዝተፈላለዩ መሳርሒታት የካፍሎም። ሕዚ ዝተዓጠቑ ኣካላት ነቶም ሰራሕተኛታት ናብ ታሕቲ ንክወርዱ የገድድዎም። ብድሕሪኡ ቤሪ ንሰራሕተኛኡ ካብ ዝተፈላለየ ቦታ የካፍሎም እሞ ነቶም ዝቕተሉ ሰራሕተኛታት ንበይኖም ይእክቦም። ብበዝሒ ዝመረጾም ብዕድመ ዝደፍኡን ሕሙማትን እዮም ነይሮም። ዋላ ይኹን ግን ሕዚ እውን ክቕተሉ ዝግብኦም ሰባት ብጣዕሚ ውሕዳት ይኾኑ። ዝተውሃቦም ሰዓት ከዓ 20 ደቂቓ ጥራሕ እዩ ዝተረፎም። መማረፂ እንትስእን ቤሪ ምቕታሉ ገጢሙ ይጅምር። ማይክ እውን ካብቶም ተጠቃዕቲ እቲ ሓደ እዩ ነይሩ። ቤሪ ናብኦም ምትኳስ እንትጅምር ኣጋጣሚ ኤኒ ናይ መብራህቲ ገመድ ምስ ነቐለቶ ማይክን ኩሉ ሰብ እውን ንምሕባእ ይፍትን። እቲ ድምፂ ብማእኸል 29 ሰባት ከም ዝቕተሉን 2 ደቂቓ ከም ዝተረፎምን ይነግሮም። ኣብ ዝቕጽሉ 2 ደቂቓታት ውሽጥን ሓደ ተወሳኺ ሰብ ምሞት ኣለዎ። ተዘይኮይኑ ግን እቶም 30 ሰባት ብግዴታ ይቕተሉ እዮም። ብተመሳሳሊ ሰዓት ሊያንዲራን ቤሪ እናተኸታተላ እንትኸውን ኣብ ሓደ ጣውላ ተጸጊዓ ትሕባእ። ዝገበረቶ ጫማ ትኹረት ካብ ዝወሰደት ንድሓር ንሊያንድራ ከቢድ ጥቃት ብምፍጻም ብጣዕሚ ትጎድኦ። ቤሪ ኣብ መሬት ብምውዳቕ ምሕረታ ይሓትት። እዚ ኩሉ ነገር ካብ ዝገበራ ንድሓር ግን ንሊያንድራ ብነጻ ትሰዶ። ብድሕሪኡ ሰዓቶም ኣኺሉ ክሳዕ ሽዑ ሓደ ሰብ ከይቐተለ ነበረ። በዚ እውን ምኽንያት ኣጠንቂቕዎም ስለ ዝነበረ 30 ሰባት ንኽቕተሉ ይገብሩ። እዚ እውን ቤሪ እውን የመላኽት እዩ።
እዚ ድምፂ ብቐጻሊ ናይ መወዳእታ ዙር ቀሊል ምዃኑ ይነግሮም። እዚ እውን ኣብ ቀጻሊ ሰዓታት ብዝሕ ዝበሉ ሰባት ዝቐተለ ብህይወት ንኽጸንሕ ይፍቀደሉ። ቤሪ ንኹሉ ሰባት በሊጹ 11 ሰባት ብምቕታሉ ኣብ ላዕሊ እንትቕመጥ ወንዲ 7 ሰባት ብምቕታሉ ንቤሪ ይኽተሎ። ዴልን መሓዚኣን ናብቲ ናይ ሊፍቲ ርእሲ ይሕብኡ። ቤሪ ግን ናብ ውሽጢ ብምእታው ናብ መበል 7ይ ፎቅ ነቲ ሊፍቲ ይእዝዞ። ኣብ መበል 7ይ ፎቅ ውፅእ ዝበሉ ሓፅን ኣለዉ። ነቶም ሓፃውን ንዘይምጭፍላቕ ዴሉ ብሓፅኑ ንጎኒ ክፍተት ብምርኻብ ትዘልል። ግን ከዓ መሓዝኣ ኣብ ሰዓቱ ምዝላል ስለ ዘይከኣለ በቲ ሓፅን ይጭፍለቕ። እዚ እውን ሊፍቲ ጠጠው ንክብል ትገብሮ። ቤሪ መውፅኢ ይስእን ናብ ታሕቲ መበል 1 ደረጃ ዝርከብ ፎቅ እንትንምለስ ሊያንድራ መሓዙታ ማርዲን ጄሪን ትረኽቦም። ካብ ዝሞቱ ሬሳታት ውሽጢ ዘይፈንድኡ ቦምቡታት እናውፅኡ ብምዃኖም ቤቲ ናይ በሪ ሓፅን ኣቐሚጦም ንኽእክብዎ እዩ። ትርኢትና ናብ ቀጻሊ ሊያንድራ ኣብ ሬድዮ ብምኻድ ንማይክ ኣብ ቀዳማይ ፎቅ ንክረኽባ ትዛረቦ። ናብቲ ሊፍት እንትምለስ ቤሪ ነቲ መቆለፊኡ ብምስባር ነቲ በሪ ፈቂቑ ምውፃእ ክኢሉ እዩ። ብኻሊእ ጎኒ ሊያንድራ ማይ ንምስታይ ኣብ ትፍትነሉ ሰዓት ወንዲ ርእሳታት ናቆራረፀ ትረኽቦ። በዚ ብምድንጋጽ ማርዲን ቼድን ብሓባር ብምዃን ብሓይሎም ተሓጋጊዞም የሸንፍዎ። ግን ከዓ ወንዲል ዋላ ብዙሕ ይጎዳእ። ቼድን ማርዲን ብምቕታል ንሊያንድራ ምጉያይ ይጅምር። ንዓኣ ካብ ምቕታሉ ንቕድሚት ጣውላ ቀሳቢላ ብምድፋእ ናብ ዝባኑ ትጽዕኖሞ ብዝሓዘቶ ዕንፀይቲ ወቂዓ ትቐትሎ። ብቐጻሊ ትርኢትና ብኻሊእ ወገን ዴኒ ካብቲ ናይ ሊፍት መስመር ናወረደት ናሃለወት። ቤሪ ሙሉእ ብምሉእ ካብቲ ሊፍት ምውፃእ ክኢሉ እዩ። ናብ ታሕቲ መሬት እንትምለስ ሓደ ሰብኣይ ብነዳዲ ፈንጅታት ናሰርሐ እንትኸውን ሊያንድራ ድማ ንማይክ ካብቶም ሬሳታት ዝወፁ ሓፃውን ተርእዮሞ ናብ ጅቡእ እውን ተእትወሉ። ሃንደበት እቲ ነዳዲ ብፈንጂ ዝሰርሕ ዝነበረ ሰብኣይ ናብ ሓንቲ ሰበይቲ ይድርብዮሞ ብህይወታ ናሃለወት የቃጽላ። ብተወሳኺ እውን ሊያንድራን ማይክን እንትድርብየሎም ንውሕድ ንዕኦም ካብ ምግዳእ ይምለስ። ኣብቲ ሰዓት ንሱ ቤሪ የርክቦሞ ነቲ ፈንጂ ዝድርቢ ዘሎ ሰብኣይ ተኪሱ ይቐትሎ። ብተወሳኺ እውን ንሊያንድራ እውን ምግዳእ ክኢሉ እዩ። ብተመሳሳሊ ሰዓት ዴሊ ናብ ታሕቲ ተንሸራቲታ ምጓዓዝ ክኢላ እያ። ግን ከዓ ናይቲ ሊፍት በሪ ምስ ተኸፈተ ሽዑ ተኪሱ ይቐትላ እሞ ኣብቲ ህንፃ ውሽጢ ግን 3 ሰባት ጥራሕ ይተርፉ። ቤሪ ማይክን ሊያንድራን ምስ መሓዛኣ ብምቕጻል ናብ ሓደ ሳንዱቕ ኣትዮም ብምድቃስ ካብዚ ህንፃ ውሽጢ ብሰላም ከም ዝወፅእ ቃል ይኣትወላ። ግን ከዓ ተጎዲኣ ስለ ዝነበረት ሊያንድራ መልሲ ከይሃበቶ ትተርፍ። ቀስ ብቐስ ዓቕሚ ስኢና ህይወታ ይሓልፍ። ሕዚ ዝተረፉ ክልቲኦም ኣወዳት እንትኾኑ ካብ ንኡሽተን ጻንሒት ቤሪ ናይ ደም ኣሰሩ ብምኽታል ናብ ክፍሉ ይበጽሕ። በዚ ማእኸል ማይክ ሃንደበት ብድሕሪኡ መፂኡ የጥቅዖ። እዚ እውን ኣብ ክልቲኦም ሓያል ባእሲ ይፍጠር እሞ ብተደጋጋሚ ብጣዕሚ ይዋቕዑ። ግን ከዓ ናብ መሬት ማይክ ናይ ቤሪ ርእሱ ብተደጋጋሚ ብምውቃዕ ህይወቱ የሕልፎ። ማይክ ሕዚ ካብቶም 80 ናይ ቤልኩን ሰራሕተኛታት በይኑ ዝተረፈ ሰብ እዩ። እቲ ድምፂ እውን ናይ እንኳዕ ደስ በለካ መልእኽቲ የመሓላልፈሉ። ብተወሳኺ እውን ናይ ተሓፅን በሪ እቲ መስኮትን ብምኽፋቱ ብድሕሪት 2 ወታደር መፂኦም ንማይክ ይሕዝዎ እሞ ናብቲ ታሕቲ ህንፃ ዘሎ መኻዝን ይወስድዎ። በዚ እውን እቲ ድምፂ ዝህቦ ዝነበረ ሰብኣይ ይረኽቦ። ዝተደናገሮ ማይክ ኣብ ወንበር ንኽቕመጥ ይገብርዎ እሞ እቲ ሰብኣይ እዚ ፀወታ ብሶሻል ሳይንስ ዝተገበረ ምርምርን ዓለምኦም ዳታ ምእካብ ከም ዝነበረ ይነግሮ። ማንም ሰብ ዘይተጸበዮ ነገር ግን ንእሽተን ቦምብታት ኣብቶም ወታደር ኣቐሚጡ እንትኸውን ሃንደበት ምስ ረኸቦ ኣብኡ ዝተረፈ ናይ ቦምብ መጽዓኒ ብምርጋጽ ንኹሉ የፈንድኦ። እቶም ዋርድያታት ምስ ወደቑ ካብ ሓዲኡ ዕጥቂ የልዕል እሞ ናብቶም ዝተረፉ ወታደር ብምትኳስ ናብቲ ወና ሰብ እውን ጥይቱ ክሳዕ ዝውድእ ይትኩሰሉ። ኣብ መወዳእታ ትርኢትና ማይክ ካብ መኻዚኖ ወፂኡ ናብ ላዕሊ ብምርኣይ ነቲ መሳርሒ ይድርብዮ። ትርኢትና ብቐጥታ ናብ ስፍሕ ዝበለ እንትመጽእ ብበዝሒ ዘሎ ስክሪን እናርአየና እዩ። ካብ ካልእ ናይ ቤልኩ ትካል ሰራሕተኛታት ካብ ምርመራ ዝተረፉ ሰባት የርእየና። ታሪኽና እውን ኣብዚ ይውዳእ። እቲ ቪድዮና ዝፈተኹሞ ላይክን ሳብስክራይብን ብምግባር ቤተሰብ ሁኑ።